ሰላማት ሃመኒኹም ደሕና ዲኹም ናትና ቤተሰብ ንሕና ደሕና ኢና እግዚአብሔር ይመስገን ሎማዓንቲ ናይ ኣናዲና 8 ወርሓ እዩ እናድራር ጾም ደዩ ብጣዕሚ ልገርም ነገር አለ ዩቲዩብ ካብ ንጅምር 3 ወርሕና ጌርና ኔና ተስታውስዎ ትኾንኩም ብዛ መዓልቲ እዚኣ ንኣኑ ና 5 ወርሓ ለሃለ ኢና ነመጀመርያ ቪድዮ ናለቀቅና ምስ ማኩ ማለት እዩ ኮይና ብሓደ ዝሰርሕናዮ ቪድዮ ነመጀመርያ ቪድዮና ንኣኑ 5 ወርሓ እዩ ነይሩና ብጣዕሚ ደስ ዝብሉ 3 ወርሕታት ምሳኹም ኣብዚ ኣብ ዩቲዩብ ኣሕሊፍና ኔና እና እስካዕ ሕዚ ለሃኹምና ሪቶታት ስለትሪኡና ስለትከታተሉና ኮሜንት ስለትገብሩልና ላይክ ስለትገብሩ ሼር ስለትገብሩ እና ብዓብይ ኢለ ሰብስክራይብ ስለልገበርኩም የቀኒልና ክረት ይሃበልና ባይዘይ መጀመርያ ዩቲዩብ ክጅምር ተለኹ ሆነ ላፈራሕኩ ምናምን የጀሚረ ነይረና ሆነ ልምድ ለድልዮ ምናምን ለመሰለኒ ከመይ ከተቀባልነት ይልነዶ ምናምን ልሉ ነገራት ለብርሰይ ላመጹ እና እየጀሚረዮ ግን በጣም ደስ ብልብል መልክዑ እስኹም ለ ፎቲኹም ወላና መጀመርያ ቪድዮ ወላ ብድሕሪኡ ልሰርሖ ቪድዮታት በጣም ፎቲኹም ደስ ይልኩም ይኹም ትሪእዎ መታምቲ ኮሜንት ጽሕፉለይ ደስ ይልኩም ይኹም ትሪእዎና ይغنيልይ ክብረት ይሃበለይ ካብለስካ ሕዚ ምሳይ ቪድዮታት ብምስራሕ ኢቭን በኻልኦት ኤዲት በመግባር ምናምን ኣጎነ ይለለኹም በሐሳብ ብዙሓት ሰባት ብዙሓት ፈተውቲ ሃምለለውኒ ልኾነ ኣጎነ ይለለኹ ሰባት ናይ ሓገዝቲ ሃምልኾኑ ረኣኹሉ ኢና ኩለኹም ብጣዕሚ የቀኒለይ ቃ ክጅምር ተለኹ ኣጎነ ይልኹም ኣየኹ ይለበልኹምኒ ኣጎነ ይለለኹም ሰባት ኣየኹ ይለበልኹምኒ በመቕራጽ ትሕግዙኒ ሰባት ኢቭን ኣብ ቪድዮ ይለለኹም ለሰባት ላይ ሰፖርት ለምግባር ብቻ ኣብ ቪድዮ ይለለኹም ሰባት ለኣተኹም ሰባት ኩለኹም ካልድቢ የልፎቴኩም የቀኒለይ ብጣዕሚ ዕድለኛ እየ እስኹም ኣጎነይ ስለለኹም እና መጀመርያ ክጅምር ተለኹለ ማኩ ሓቦ ኮይንኺ ምሳይኹም እዚ ቪድዮ ክሰርሕ ተኾነ ሓቦ ስለልኾንክኒ የቀኒለይ ቴንኪዩ 3 ወርሒ ቀሊል ይኾን ኣይ ቲንክ እና 3 ወርሒ ክገብር እዚ ኣብ ዩቲዩብ ልክጸንሕ ቪድዮታት ብደንብ ልክሰርሕ ኣጎነ ይኹንኩም ተበራትዑኒ ሰባት ኩለኹም የቀኒለይ ካብለ ግን ገና ጅማሮ ኢና ኒኢናና ገና ንእሽተይ ግዜ ንእሽተይ ሰብስክራይብ ንእሽተይ ቪው ኒኢና ንእሽተይ ግዜ ለና ጌርና ካዝ ለዓበይ ብደንብ ክረአየልና ብደንብ ብዙሕ ግዜ ንኽንጸንሕ ብሓደ ብዙሕ ግዜ ንኽንኸድ እንደገና ኩለኹም እዚ ቪድዮ ትሪእዎ ሰብስክራይብ ላገበርኩም ላይክ ሼር ላገበርኩም ጀምርዎ ኢኹም እዚ ቪድዮ ካው همتኩና ሁሉ ግዜ ኮሜንትኩም ሪኢቶኩም እንደገና ላና ለሃንጽ ስለልኾነ ኣይተቋርጽዎ ኢኹም እና ሕዚ ላብና ኣነ ሸይ በርዘይ ለምኽባር ያኸዳና ቀያየረላ ነይኹ በጣም ብልገርም መልክዑ ሎሚ 8 ወርሓ እንድያ ጌረንያ ግን ንእሽተይ ዝመስል ግዜ ትማልኹም ይልስምዐካና ልኾነ ዕቤታ እንቅስቃሴ ምናምን ክብል ተለኹ ብጣዕሚ ልገርመኒ እዚ ግዜ ብጣዕሚ ልኸድቡ ልክዕ ድመና ለሃሙ ማለት እዩ እና ኣብዚ ሰላም ለኩምላ እንኳዕ ተወለድኺ በሉለይ ዛጎለይ
ካብኡ እዚኣ ገይረ ቆንጆ እንትን ድራር ጾም ስለዝኾነለ ሃምቲ ኩሉ ግዜ ንኣኑ ወርሓ ክኾን እንተሎ ኣሕዋተይ ደስ ስለልመፃ እዛ ገይረ ቆንጆ ገይረ ደረቕ ጥብሲ ሰሪሐለን ያው እዛ ጥሕሎ ኢና ንበልዕዋ ጥሕሎ እያ ሜን ዲሽና ትኾን ጥሕሎ እያ ምሳሕና ተባሂልና ኢና ግን ትግምጠል ተላ መወስኽቲ ክኾነና ካብኡ ብዙሕ ግዜ ስለዝኾነ ዝጾም እንደገና ድራር ጾም ብደንቢ እንትን ክብለን ኢላ ከምዚኣ ገይረ ሰሪሐለን ባይዘይ እንትን ክገብር ኢለ ነይረ ጥሕሎ ብቐዳማይ ጥሕሎ እናሰራሕኮ ሪኢኹም ነይርኩም ኢኹምና ሽዑ እየ መጀመርያ መዓልተይ ሰሪሐ ካብኡ ሎማዓንቲ ክሰርሕ ኢለ ነይረ ግን ካሊእ መዓልቲ ትላመዲ ኢኺ ሎማዓንቲ ግን ካሊእ መዓልቲ ኣቤና ትላመዲ ኢኺ ሎማዓንቲ ግን ኣነ እየ ዝሰርሕ ኢላትኒ ማዘር ካብኡ ያው ምስተሰርሐት ናይ ልባሃል ምስተደርኩዓት ግን እዚኣ ገይረ ተወድቕ ተላ ምናምን ቀሪፀልኩም ግን ኣነ ይኹን ክሰርሕ እያ ትጀመርለ ኣይክእል ብደንብ ኣነ ስለለይክእል ሎማዓንቲ ዝኽእል ሰብ እዩ ዝሰርሓ እየ ተባሂለ ግን ኣነ ብደንቢ ክኽእላ እየ ክላመዳ እየ ብደንቢ ብቐዳማይ ጥሕሎ ክሰርሕ ተለኹለ ፅፍርኺ ነዊሑ ምናምን ኢልኩም ነይርኩምና ኢልኽና ነይርኸን ግን ኣነ ናብ ባዕለይ ናቹራል ፅፍረይ ተፈጥራዊ ፅፍረይ ስለዝኾነ እየ ምንም ኣይመሰለኒ ተሰከፍክዎይ ከምኡ ማለት ምስ ፅፍረይ ሰሪሐዮ እንድሕር ብዋላ ተፈጥራዊ ፅፍርካ ከምኡ ዘይስራሕ ኮይኑ ግን ንቐፃሊ ከስተኻኽል እየ ማለት ልጥፍ ዝተለጠፈ ምናምን ኣይኮነ ማለት እየ ልደትኪ ሎሚዩ እንኳን ተወለድኪ ዕፍንጎ ተሲኣ ከዘሜራትልኪ አሃይ መልካም ልደት ናኺ መልካም ልደት ናኺ መልካም ልደት መልካም ልደት መልካም ልደት ናኺ ልደትኪ ሎሚዩ እንኳን ተወለድኪ ዕፍንጎ ተሲኣ ከዘሜራትልኪ አሃይ መልካም ልደት ናኺ መልካም ልደት ናኺ መልካም ልደት መልካም ልደት መልካም ልደት ናኺ ኣንሸይ ዛጓለይ እንኳዕ ተወለድክለይ ዛንበይተይ እግዚአብሔር ብጥበብ ብሞገስ የዕብየለይ ተባረኽለይ ዛንበይተይ ካብኡ ቡናና ከምዚኣ ጌርና ቀራሪብና ናሎማዓንቲ ኣነ ዲና ጓለይና 8 ወርሓና ናድራር ጾም ውዕለና እዚ ይመስል ነይሩ ቀፃሊ እንደገና ብካሊእ ቪድዮ ስካዕ ንጋነ ዳሕና ቀኒታ ኢኹም ሳብስክራይብ ምግባር ኣይትረስዑ ሰላምኩም ይብዛሕ